ሰላም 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 ዝኸበርኩም ተመልከትና ብሴላ ሚድያ ዝተዳሎ ታሪኻዊ ቦታታት እንውፀሉ ምድላዋትና ኣክሊሎ ሰናይ ምክትታል ኩራት ተመልከቲ ሴላ ሚድያ ንሙዓንቲ እንውፀ ቦታ ዓውደ ቱሪዝም ዝኾነ ልዕሊ 9 ታሪኻውና ጥንታዊ ዝኾኑ ህንፃታት ዝሓዘ ከተማ ውቕሮ ክልተ ኣውላዕሎ እዩ። ውቕሮ ክልተ ኣውላዕሎ ካብ ዘለዎም ጸጋታት እቲ ሓደ ዓውደ ቱሪዝም እዩ። ከም ውቕሮ ኣብያተ ክርስቲያናት ኣብርሃ ወኣጽብሃ፣ ሚካኤል እምባ፣ መድሃኒ ዓለም ዓዲ ቀሾ፣ ሚካኤል ምልሃይ ዘንግን፣ ቂርቆስ ውቕሮን ኣብ ገርዓልታ ዝርከቡ ብርክት ዝበሉ ገዳማትን ካልኦትን ከም በዓል ጋዕዋን ኣብ ኣጉላዕ ዝርከብ ናይ ሃፀይ ዮሃንስ ቤተ መንግስትን ንመስሕብ ቱሪዝም ክውዕሉ ዝኽእሉ ጸጋታት ዝወነነ እዩ ከባቢ ከተማ ውቕሮ። ብፍላይ ውቕሮ ዝብል ሽም ዝረኸበት ድማ ኣጋእዝቲ ኣብርሃ ወኣጽብሃ ውቅር ዋለ ዝንቱ ኮክ እግዚአብሔር ብመንፈስ ቅዱስ ብዝገለጸሎም መሰረት ነዚ ገዳም እዚ ምስ ሃነጽዎ ንከተማ ውቕሮ ውቕሮ ዝብል ሽም ክወሃባ ክኢሉ እዩ። ጨርቆስ ውቕሮ ድማ ካብቶም ናይ ትግራይ ሃፍትታት ቱሪዝምን ክኾኑ ዝግብኦም ብፍላይ ንከተማና ዘይተጠቐምናሉ ግን ድማ ፍሉይ ረብሓ ክህቡ ዝግብኦም ታሪኻውን ሃይማኖታውን ሃፍቲ ከተማና እዩ። እምበኣርከስ ዝኸበርኩም ተመልከትና ስለ ናይ ከተማ ውቕሮ እዚ ካበልና ታሪኻዊ ጥንታዊ ገዳም ጨርቆስ ኣብ ከተማ ውቕሮ ክልተ ኣውላዕሎ ንኣንፈት ሰሜን ምብራቕ 200 ሜትሮ እትውኢልካ ኣብ ልዕሊ ቃላይ ጉድባሕሪ ካብ ፀፍሒ ባሕሪ ንላዕሊ 2200 ሜትሮ ብራኸ ኣብ ዘለዎ ቀይሕ ጎቦ ኣብ 4ይ ክፍለ ዘመን 346 ዓመተ ምህረት ኣብ ዘመነ ንግስነት ኣብርሃ ወኣጽብሃ ካብ ሓደ ኮኺ ተነዲሉ ዝተሃነፀ ገዳም እዩ። ናይቲ ገዳም ኣሰራርሓ ድማ 3 በርን 2 መስኮትን ኮይኑ ኣብቲ ውሽጡ ድማ 3 ቤተ መቕደስን 43 ኣዕምድን ዝሓዘ እዩ። እዞም ዝቆሙ ኣዕምዲ እዚኣቶም ድማ ፍርቆም ምስ መንደቕ ዘተላገቡን ንብሕቶምን እዮም። ኣብ 9ይ ክፍለ ዘመን ድማ ኣብ ዮዲት ጉዲት ዘመን ዝቃጸል ንዋይ ተቓጺሉ እቲ ምቅጻል ዝኣበየ ድማ ከምኒ ወርቅን ብሩርን ዝኣመሰሉ መስቀላትን ብራና መጽሓፍቲ ናብቲ ዝነበረ ቃላይ ከም ዝተደርበየ ታሪኻት ይሕብሩ። ጉድባሕሪ ዝብል ሽም ዝወፀሉ ምኽንያት ድማ ብዙይ ምኽንያት ከም ዝኾኑ ኣቦታት ገሊጾምና እዮም። ምዕራፈ ቅዱሳን ምዕራገ ጸሎት ወመውራደ በረከት ደብረ ሰላም ቅዱስ ጨርቆስ ኣቡነ ሳሙኤል ወኣቡነ ዓብይ እግዚ ገዳም ውቕሮ ክልተ ኣውላዕሎ። ስለ ናይ ገዳም ቅዱስ ጨርቆስ ታሪኹን መንነቱን እዚ ካበልና እዚ ጥንታዊ ገዳም ድማ ኣብ መላእ ዓለም ትርከብ ማሕበረሰብ ንክትህውፅዎ ናይ ሴላ ሚድያ ፃውዒት እዩ። ተመልከትና ናይ ዝዕለት ምድላዋትና እዞም ክትከታተልዎም ዝፀናሕኩም ይመስሉ ነይሮም። ምክትታልኩም ኣዝና ኢና ንመስግን። ሰላም